سلام كبرانن ازي برايم تقرينيا ايو نحزي زوالنا لكم معبالتات كم سعب قريبنا لنا حدشتي تخدادلتنا قناتنا سبسكرايب لايك شير اندا قبركم كتكاتولنا نعدمكم قدماي منستر أبي حمد ناب تجري زاتو زنبرة ندادي تسعة سلستن مئتاوي كم زغنا صوت جليسوم منجستي قدماي منستر أبي حمد ناب تجري زاتو زنبرة مت ندادي بخبيد كنكي بمقبار داق ما يصور عصوان ندادي كيد كم زول جزاوي من محدار تجري لومي خسيس اللام منجست فيدرال اتي ناب تجري زاتو زنبرة مت ندادي بلوع متن كم زنكي زريو حدشتي مرد أثاثات ووزيوم علوم ايجنسي نقدن سدد تجري كم زحبرو نابتي كل زاتو مت ندادي كاب 10 مليون لتر ناب شومنت 250 شح لتر بمورادو ملا من قسقاستي كلل اب حدغا وديقو كم زلو غليصلام اتي ايجنسي نلعلو التكالات فيدرال ابز صحافو ترير دبدابي كم زغلصو كساب لكاتي 2017 عام تمرت ناب تجري ورحوي 10 مليون لتر ندادي اتو كم زنبر دحر مزغار يخون امبر دحري ورح تحساس انانا كي يخيد كم زلو غليصلام ازير ما بستتلم منجدي زفصم زلو يزبلو خوينو اب ورح تحساس طرحنا بتجراي 850 شح لتر ندادي كم زاتو غليصلام ازي دما قرب ندادي تجراي كابتي زنبره باستا 93 مئتاوي تقوريصو يترف كم زلو يو غليصو زلام بزي مخنيات دما قدم حزين موغعازي حزبي اندستري انفستمنتن يوعل زنبره ندادي حزي ملو بمولو تقاريصو مهلاو دما اتي ايجنسي ابز صحفو دبداب يو حبير زلام ايجنسي نجدن سدد تجراي زحلفو 10 اوارح ازي سقم نخفتح تخطاتلتي نايتر عند دبدابيتات كم زل اخذ جلز خوينو بوجن منجست فيدرال استوهاب جبراوي ملاش كم زيله حبيرولم منجست فيدرال ندادي كم بوليتيكا مسارح صغطي تكملو علو زبل سقات كم زلو ودي ايجنسي غليصلم وسيخو اب دبدابيو كم زسمرلو ازي حسرت ازي هتوس فتح انت زي رخيبو سرعون هاندبتاوي ناي حكمنا جلجالوت مولو بمولو دو كبل كم زخلا طنقيقلم نابز تطقمون استمزابلون وجنات زبصح ناي مغبي حاجز بسنكي مغعازا كي قارص سقات كم زلو ون غليصيم حسرت ندادي اب منجستاوي جلجالوت صلوا يفتر مهلاو زحبرت ايجنسي محاورات منجستن زي منجستاون تكالات سرحن كعصوا يجددا مهلاونيو غليصو زلام ازي ناغرد زخير زل حسره هدادي بتوسخي سب سرح سباي قلولاو زفتر مخان بمغلاص زملكتهم اكالات اتي سلاحتاوي عصوا زبلو تلوم شرحي بهصوص كالعلو صاوعي تقريب لهم تግራይ ዳግማይ ኣብ ጸልማት ንኽታቱ ዝግበር ዘሎ ስውር ሸርሒ ተጠው ክብል ኣለዎ ዝብል መልእኽቲ ዘመሓላለፈት ኤጀንሲ ንሚኒስተር ንግዲ ፌደራል ንትካላት ኣቅርብቲ ነዳዲ ኢትዮጵያን ናይ መወዳእታ መጠንቀቕታ ዝሃበሉ መግለጺ እዩ ዘርጊሑ ዘሎም መቐለ ሓዊሱ ከተማታት ትግራይ ከቢድ ናይ ኢኮኖሚ ሕልኽላኽ ገጢምዎን ምህላውን ዝግለጽ ኮይኑ ብፍላይ ድማ ምስ ጥረ ገንዘብ ተታሒዙ ህዝቢ ኣብ ከቢድ ናይ ናብራ ጸገም ከም ዘሎ መረረት ክስማዕ ይጸኒሖም ገለ ወገናት ኣብ ትግራይ ገንዘብ ይኹን ነዳዲ ኣብ ኢድ ውልቀ ሰባት ነጋዶ ብበዝሒ ከም ዘሎ ክወቕሱ ዝስምዓ ኮይኑ በአንጻሩ ስምዑ ክስታት ግን ንፖለቲካ መጥቀሚ ዕላማ ዝሓዙ ምዃኖም እዩ ዝግለጽ أزرارابي صاوعيت حاجز حزب عفار إسرائيل عفاروتوت إسرائيل كتبت حلهم صوع عهبة أكايدهم صلوا إسرائيل بقرن أفريقيا الناس فح أبز خدول زلوان مرحتي محبر سبع عفار حاجز تل أبيفي سبي مهلو ميدياتات إسرائيل سبسيبان بقرن أفريقيا زركب مرحتي محبر سبع عفار بسنكتي أبتي زوبان النجدة زمت زلو سقات ستان بوليتيكاوي وسعان دقف إسرائيل مركبي صوع كم زلو وايت نيت السبها لمربى بحبريتا إسرائيل جليس اللام أتوم أبي تبع إيرترا جوتي تزرقهم زركبوا سونيس دوهالو مسلم بهرسب عفار مس إيران متأثر كاب زلوهم حالات خبير سقاتي بزحون كم زلوتي تبصع بأملاخيت لهم بفلاي دما مسعت وقت كوجل الحوتي استهاسرون من الملامر ببات عبتي زوباي كير كم زلون زي حجاوي من سجار عصوارن حزب عفار سقات خوينو كم زلونيو زقل زلهم ازي استبهال دما جبوتي أو عفار نايدورن متقعتي أكايدا أب استبهال اللؤوان مخانو أجرا مخين لهم بمسارات سبصعبات وايت نيت نيوز أب ورحت حساس عتسش عن تكسب 20 حدن خلتشن 10 شمنتن عام تمرت أب إثيوبيا حدا عبي وعلى عفار تخايدو كم زنبرز ገለጸት ሰብሳብ ኣብቲ ወዓላ ድማ ካብ ኢትዮጵያ ኤርትራ ጅቡቲ ዝተውጻጹ ፖለቲከኛታት ተወከልቲ መናእሰይ ደቂ ኣንስትዮ ሃይማኖት መራሕትን ጋዜጠኛታትን ተጠበቕቲ ሰብኣዊ መሰላት ዓፋር ከም ዝተሳተፉ እዩ ተገሊጹ ዘሎ እቲ ሚድያ ሓደ ካብ መራሕቲ ዓፋር ብምጥቃስ ከም ዝገለጾ እቲ ቅልውላው ሰብኣዊ ጉዳይ ጥራሕ ዘይኮነስ ስትራቴጂካዊ ስጋኣት ከም ዝኾነ ተገሊጹ ዘሎ ጽልዋ ኢራንን ዘባዊ ዘይምርጋእን ንጸጥታ ቀይሕ ባሕሪ ዓለም ለኸ ናይ ንግዲ መንገድታት ብቐጥታ ይሃሲ ምህላው ቶም መራሕቲ ገሊጾምለይ ክብል እቲ ሚድያ ጸብጺቡላ እዚ ለቦ እስራኤል ዝስማዕ ዘሎ እስራኤል ብዕለት 26 تحساس 2025 نسوماليلاند كم ناس حجر وقعوا أفلتهم مهابا صعيبون تخون انتخونا جنا أتي تقالي حزول حبرت خالق بوليتيكاوي تمزاز كل كم زخلي جلز يزلم كاب وجن إثيوبيا ناي
ናይ ኢትዮጵያ ናይ ጅቡቲና ኤርትራን ዓፋር ናብ ሓደ ግዛት ክጥቕለሉ ኣለዎም ዝብል ጻውዒት ከም ዘሎ ዝግለጽ ኮይኑ እዚ ድማ ንጅቡቲ ከቆጥዕ ከም ዝጸንሐ ይፍለጥ እዩ። ይኹን እምበር መራሕቲ ዓፋሪና ዝብሉ ምስ እስራኤል ዝምድና ንምስራሕ ዝገብርዎ ዘሎ ምንቅስቓስ እስራኤል ኣብ ዞባ ቀርኒ ኣፍሪካን ወሰን ቀይሕ ባሕርን ዘለዋ ስትራቴጂካዊ ተሰማዕነት ንምዕባይ ዝያዳ ዕድል ዝፈጥረላ ከም ዝኽእል ተንተንቲ ይገልጹ ኣለዉ። ደገፍ ይበጽሕኩም ኣሎ ትራምፕ ንሰልፈኛታት ኢራን ዝሃቦ መግለጺ እዩ። ንዝኾነ ስጉምቲ ካብ ዝኾነ እዋን ንላዕሊ ድልዋቲና ዝብል ምላሽ ድማ ካብ ቴህራን ተዋሂብሎ። ኣብዚ ወትሪ እዚ ድማ ሩስያ ተሓዊሳላ ፍኸራ ትራምፕ ተቐባልነት የብሉን ብምባል ኣብ ጎኒ ኢራን ደው ከም ዝበለት ኣፍሊጣላ። ኣብ መንጎ ኣሜሪካን ኢራንን ዘሎ ወጥሪ ናብ ዝኸፍአ ብርኪ ኣብ ዝድይበሉ ዘሎ እዋን ፕሬዚደንት ትራምፕ ንሰልፈኛታት ኢራን ደገፍ ይበጽሕልኩም ኣሎ ክብል ተስፋ ዝሃበ ኮይኑ ኢራን ድማ ንዝኾነ ዓይነት ወታደራዊ መጥቃዕቲ ድልውቲ ምዃና ኣፍሊጣላ። ፕሬዚደንት ዶናልድ ትራምፕ ኣብ ናይ ባዕሉ ማሕበራዊ ሚድያ ትሩዝ ሶሻል ኣብ ዘመሓላለፎ መልእኽቲ ንዓበኛታት ኢራን ሓርበኛታት ክብል ዝገለጾም ኮይኑ ተቃውሞኹም ቀጽሉ፣ ትካላትኩም ሓዙ፣ እቶም ዝቐትልኹምን ዘሳቀዩኹምን ዘለዉ ሰባት ስም ዝርዝሮም ሓዙ፣ ከቢድ ዋጋ ድማ ክኸፍሉ እዮም ክብል ገሊጹሎም። ኢራን ነዚ ግብረ መልሲ ዝሃበትሉ ኮይና ኣሜሪካ ከም ዘይትጋገ ተስፋ ንገብር ዝብል ምላሽ ካብ ሚኒስተር ጉዳያት ወጻኢ ተዋሂቡላ። ሚኒስተር ጉዳያት ወጻኢ እታ ሃገር ኣባስ ኣረግቺን ኣልጀዚራ ኣብ ዝሃቦ ቃል ኢራን ንዝኾነ ዓይነት ናይ ኣሜሪካ ስጉምቲ ድልውቲ ምዃና ገጊጹሎም። እቲ ሚኒስተር ከም ዝገለጾ ሕዚ ኢራን ዘላቶ ናይ ምድላው ብርኪ ዝሓለፈ ሰነ ኣሜሪካ መጥቃዕቲ ካብ ዝፈጸመትሉ እዋን ኣዝዩ ዝበለጸ እዩ ድሕሪ ምባል ኣሜሪካ ከም ዘይትጋገ ተስፋ ንገብር ኢሉ። ኣራግቺ ብተወሳኺ እውን ቀዳማይ ሚኒስተር ጀርመን ፍሬድሪክ ሜርዝ መንግስቲ ኢራን ኣብ መወዳእታ መዓልትታት ኣሎ ንዝብል ርእይቱ ብምኹናን ቁሩብ ሕፍረት ይሃለኹም ክብል ብኣሽሙር ረቒፍዎ እዩ። ትራምፕ ሎሚ ሰሉስ ናይ ፕሬዚደንት ትራምፕ ናይ ሃገራዊ ድሕነት ጉጅለ ኣብ ልዕሊ ኢራን ክውሰዱ ዝኽእሉ ስጉምታት ብምዝርዛር ኣብ ዋይት ሃውስ ከም ዝመኸረ ተገሊጹ እዩ። ብመሰረት ጸብጻብ ሲቢኤስ ኒውስ ፕሬዚደንት ትራምፕ ኣብ ልዕሊ ኢራን ክውሰዱ ብዛዕባ ዝኽእሉ ቀጥታውን ተዘዋዋርን ወታደራዊ ስጉምታት መብርሂ ተዋሂቦም ከም ዘሎ እዩ ተገሊጹ። እዚ ስጉምቲ ድማ ናይ ርሕቀት ሚሳይል መጥቃዕቲ፣ ናይ ሳይበር ኢንተርኔት መጥቃዕቲ ክሓውስ ከም ዝኽእል ሰበስልጣናት ምክልኻል ኣሜሪካ ይሕብሩሎም። እዚ ከምዚ ኢሉ እናሃለወ ኣብ መንጎ ኣሜሪካን ኢራንን ዘሎ ውጥጥ ሩስያ ኣዝዩ ከም ዘስጋኣ ገሊጻላ። ኣብዚ ጉዳይ ኣድሂባ ብሚኒስተር ጉዳያት ወጻኢ ኣቢላ ምላሽ ዝሃበት ሩስያ ፍኸራ ትራምፕ ተቐባልነት የብሉን ክትብል ነጺጋቱ እያ። ሩስያ ኣሜሪካ ብልዕሊ ኢራን ሓድሽ ወታደራዊ መጥቃዕቲ ንምፍጻም እተቃልሖ ዘላ ወፍሪ ፈጺሙ ተቐባልነት የብሉን ክትብል ነጺጋቱ እያ። ወሃቢት ቃል ሚኒስተር ጉዳያት ወጻኢ ሩስያ ማርያ ዛካሮቭ ኣብ ዝሃበቶ መግለጺ ግዳማዊ ኢድ ኣታውነት ከም እትነጽግ ገሊጻ። ሩስያ ኣብ ውሽጢ ፖለቲካዊ መስርሕ ኢራን ዝግበር ዝኾነ ዓይነት ናይ ደገ መፍረሲ ኢድ ኣታውነት ብጽኑዕ ትኹንን ዝበለት ማርያ ዛካሮቭ ሓይልታት ኣሜሪካን እስራኤልን መንግስቲ ኢራን ምፍራስ ናይ ሕብሪ ሰውራ ስልታት ይጥቀሙ ከም ዘለዉ ያኸሲሳ ዘላ። እቲ ተቃውሞ ብሰብ ስራሕ ዝተባርዐ ክትብል እውን ገሊጻቱ እያ። እቲ ተላዒሉ ዘሎ ተቃውሞ እናነከ ብምኻዱ ኩነታት ፖለቲካ ኢራን ኣብ ቀረባ ግዜ ክዕረእ እዩ ዝብል ተስፋ ከም ዘለዋ ድማ ሓቢራ። ሩስያ ኣሜሪካ ናይ ንግዲ ታሪፍ ብምውሳኽ ንመሓዙት ኢራን ንምፍራሕ ትገብሮ ዘላ ፈተነ ብጽኑዕ ከም እትቃወም እውን ገሊጻ። ኣብ መንጎ ኣሜሪካን ኢራንን ዘሎ ወጥሪ ናብ ዓለም ለኻዊ ምስሓብ ሓያላት ሃገራት ይሰጋገር ምህላው ዘመላኽቱ እውን ተባሂሉሎም። ዳዕመ ሰሪዕ ሓያል ሃንደበታዊ ናይ ድሮን መጥቃዕቲ ከም ዝፈጸመ ተገሊጹ። ሓይልታት ቁልጡፍ ደገፍ ኣብ ከተማ ሲንጃብ ዝፈጸምዎ ናይ ድሮን መጥቃዕቲ ናይ 27 ሰባት ህይወት ከም ዝሓለፈ ተገሊጹ። ኣብ ሱዳን እቲ ብሕሚት ዝምራሕ ሓይልታት ቁልጡፍ ደገፍ ትማሊ ሶኒ ኣብ ደቡብ ምብራቕ ሃገር እትርከብ ከተማ ሲንጃብ ዝፈጸምዎ ናይ ድሮን መጥቃዕቲ ብውሕዱ 27 ሰባት ህይወቶም ከም ዝሓለፈ ተገሊጹሎም። ሰራዊት ሱዳን ንኽልተ ዓመታት ተሰዲዱ ኣብ ዝነበረሉ ፖርት ሱዳን ናብ ርእሰ ከተማ ካርቱም ምምላሱ ድሕሪ ምእዋጁ ኣብ ሓደ መዓልቲ እዩ። ብመሰረት ጸብጻብ ሰበስልጣናት ጥዕና እታ ግዛት ብዘይካ እቶም ህይወቶም ዝሓለፈ ሰባት ካልኦት 73 ሰባት እውን ብዝተፈላለየ ደረጃ ከም ዝቆሰሉ ተገሊጹሎም። ኡጋንዳ ህዝባዊ ናዕቢ ከይልዓል ኣብ ከቢድ ስጋት ወዲቓ ከም ዘላ ተገሊጹ። ሸብዓይ ሃገራዊ መረፃ ኡጋንዳ ክልተ መዓልቲ ኣብ ዝተርፈሉ ዘሎ እዋን ኢንተርኔት እቲ ሃገር ሙሉእ ብምሉእ ከም ዝተቋረፀ ተገሊጹሎ። ኡጋንዳ ፕሬዚደንታዊ መረፃ ንምክያድ ሒደት መዓልትታት እናተርፎ እናሃለወ ኣብ መላእ እቲ ሃገር ኣገልግሎት ኢንተርኔት ክዕጾ ከም ዝተገበረ አልጀዚራ ጸብጺቡሎ። እቲ ን40 ዓመታት ዝጸንሐ ምሕደርኡ ንምንዋሕ ዝወዳደር ፕሬዚደንት ኡጋንዳ ዩዌሪ ሙሴቬኒ ሕዚ እውን ንመበል ሸብዓይ ስልጣን ምንዋሕ ኣብ ዝወዳደር ዘሎ እዋን ሰበስልጣናት እቲ ሃገር ኣብ መላእ ሃገር ኢንተርኔት ንኽቋረጽ ኣውጆም ኣለዉ። እቲ መንግስታዊ ትካል ቁጽር መራኸቢታት ንኹሎም ኣቕረብቲ ኢንተርኔት ሞባይል ካብ ሎሚ ሰሉስ ምሸት ተጀሚሩ ኣገልግሎት ኢንተርኔት ክዕጾ ትእዛዝ ከም ዘመሓላለፉ ተገሊጹሎም። ትካል ምክትታል ኢንተርኔት ኔት ብሎክስ እውን ኣብ መላእ ኡጋንዳ ከቢድ ናይ ኢንተርኔት ምቁራጽ ከም ዘጋጠመ አልጀዚራ ጸብጺቡሎ። ድሕሪ ጽባሕ ክካየድ ዝተወጠነ መረፃ ወዲ 81 ዓመት ሙሴቬኒ ምስቲ ካብ ሙዚቃ ናብ ፖለቲካ ዝኣተወ መንእሰይ ፖለቲከኛ ቦብ ዋይልስ ክወዳደር ምዃኑ ዝተገለጸ ኮይኑ ልዑል ንሕንሕ ክህልወ ከም ዝኽእል እውን ተገሚቱሎ።
ኣሎም ሓይልታት ጸጥታ ኡጋንዳ ቅድሚ እቲ መረጻ ኣማኣይቲ ደገፍቲ ተቃወምቲ ከም ዝኣሰሩ ጸብጻባት አልጀዚራ ሓቢሮም ኣሎም ኣብ ዝሓለፉ 4 መረጻታት ንሙሰቬኒ ብምቋም ዝተወዳደረ ኪሳ ቢጊሲ ኣብ ዝሕዚ እዋን ብክሕደት ሃገር ተኸሲሱ ኣብ ማእሰርቲ ከም ዘሎ ይግለጹ በጽሕፈት ሰብኣዊ መሰላት ሕብራት ሃገራት ሰበስልጣናት ኡጋንዳ ብሰንኪ ምርጫ ብልዕሊ ዜጋታት ሰፊሕ ናይ ምፍርራሕን ጭቆና ሃዋህው ፈጢሮም ከም ዘለው ገሊጹሎም ኢንተርናሽናል ክራይሲስ ግሩፕ ዝተባሃለ ዘይመንግስታዊ ትካል ኣብ ዘውፅኦ ጸብጻብ ድማ ሙሰቬኒ ንኹሉ ማሕበራት ስልጣን እቲ ሃገር ብጽኑዕ ከም ዝተቆጻጸረ ድሕሪ ምሕባር ዳግማይ ናይ ምዕዋት ዕድሉ ሰፊሕ ምዃኑ ኣተንቢሁሎም ኣስታት 45 ሚልዮን ህዝቢ ዘለዎ ሃገር ምብራቕ ኣፍሪካ ልዕሊ 21 ሚልዮን ዝተመዝገቡ መረጽቲ ንጥሪ 15 ይጽበዩ ምህላው ምስ ተገለጸ ኮይኑ ኣብቲ ውድድር ብዘይካ ሙሰቬኒ ቦብ ዋይልስን ካልኦት 6 ተወዳደርቲ ከም ዘለዉ እውን ተገሊጹ እዩ ሰባፍቲ ትግራይ ኣብ ዓዶም ከየፍሩ ዓብይ ዕንቅፋት ዝኾኖም ዘሎ ምምሕዳራዊ ምድንጓያትን ገልተዓታዕን ክፍትሕሎም ሓቲቶም እቶም ኣውፈርቲ ነዚ ዝበሉ ኮሚሽን ኢንቨስትመንት ትግራይ ንዘካይዶ ኤክስፖ ኢንቨስትመንት 2026 ኣመልኪቱ ኣብ ዝተኻየደ ሓበራዊ መድረኽ ዘተ እዩ ኮሚሽን ኢንቨስትመንት ትግራይ ብወገኑ ዕንቅፋታት ኢንቨስትመንት ብምፍታሕ ሰብ ሃፍቲ መዋዕለ ንዋዮም ኣብ ትግራይ ክወፍሩ ምቹው ኩነታት ምፍጣር ይሰርሕ ከም ዘሎ ገሊጹ ቅድሚ ሕዚ ተጋሩ ኣብ ካልኦት ከባብታት ሃፍቶም እናፍሰሱ ኣብ ትግራይ ዘወፍሩ ልኸይዳ ኣይተለመደን ዝበለ ኮሚሽነር ኮሚሽን ኣይተ ዳንኤል ሸርፈ ወጻኢ ንምስሓብን ምትእሳር ንምፍጣርን እቲ ክካየድ ተሓሲቡ ዘሎ ኤክስፖ ሓጋዚ ከም ዝኾነ ተገሊጹ ከካብ ትካላቶም ዝመጹ ተሳተፍቲ ኣብ ዝሃብዎ ሓሳብ ሰብ ሃፍቲ ትግራይ ዓዶም ገዲፎም ኣብ ካልኦት ከባብታት ዘወፍሩሉ ደገፍቲ ምኽንያት ደፋእቲ ምኽንያት ብዙሓት እኳ እንትኾኑ ብዋናነት ኣብ ስርዓት ምሕደራ ዝርአ ዘይምቹው ኩነታት ዕድላት ልቓሕ ሃዋህው ሰላም ብምዃኑ መንግስቲ ብዕቱብ ክሰርሐሉ ይግባእ ኢሎም ዓንዲ ኢንቨስትመንት ትግራይ ውሽጣዊ በዓል ሃፍቲ እዩ ዝበለ ኮሚሽነር ዳንኤል ተጋሩ ሰብ ሃፍቲ ብስንኪ ኩናት ዝበጽሖም ሃስያ ከይኣክል ብስንኪ ምሕደራውን ወድዓውን ጸገማት ዝበጽሖም ዘሎ ምስትግጓል ኣላሊኻ ንምፍታሕ ከም ስርሕሉ እውን ተገሊጹ ትግራይ ብሃፍቲ ተፈጥሮን ማዕድንን ዝተዓደለ ስለ ዝኾነት ማእኸል ኢንቨስትመንት ክትኸውን ሓበራዊ ጻዕርን ምርዳእን ከም ዝጠልብ እውን ተገሊጹሎም ኮሚሽን ኢንቨስትመንት ትግራይ ካብ 25 ክሳብ 28 ጥሪ ኣብ ከተማ መቐለ ንዘካይዶ ኤክስፖ ዓሊሙ ኣብ ኣዲስ ኣበባ ምስ ዝርከቡ ሃፍቲ ቀዲሙ ምክክር ከም ዘካየደ እውን ተገሊጹ ክብራንን ዜናታትና ኣብ ዛዚም ኣለና حبيكم ناس اللي سنعكم الزنا نبسبن channel سبسكرايب دغرو